አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘላለም ንዕይ ይኹና። ከምኡውን ነታረርት ህሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዛሃቦም ክብርን ጸጋን ቃል ኪዳንን ከከም መዓርጎም ክብርን ምስጋናን ንዘላለም ንዕኦም ይኹን ኣሜን። 28 ሚያዝያ ቅዱስ አማኑኤል ኣምላኽናን ጎይታናን መድኃኒናን ኢየሱስ ክርስቶስ እዩ። ቸርነቱን ምሕረቱን ፍቕሩን ምስ ኩላትና ደቂ ተዋህዶ ይኹን ኣሜን። ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሚያዝያ 28 ሜልዮስ ሰማዕት ቅዱስ ሜልዮስ ንእስነቱ ብመንፈሳዊ ትምህርቲ ዘሕለፈ ኣብ ናይ ጉብዝናኡ ወርሓት ድማ ፈጣሪኡ ዝዘከረ ሕያዋይ ክርስቲያን እዩ። ነዚ ዓለም ከዓ ምስ ክፍኣታ ንዒቑ ኮራሳት ናብ እትበሃል በረኻ ከይዱ ኣብ ውሽጢ ቦታታትን ጫካታትን ብጾምን ብጸሎትን ንብዙሕ ዓመታት ተጋደለ። በዚ ጊዜ ናይ ብሕትውና ዘመናቱ ንልብሲ ፀሓይን ቁርን ቆራሪጹ ስለ ዝወድኦ ፈጣሪ ጸጉሪ ኣልበሶ። ናይ ኣባ ሜልዮስ ጸጉሪ ክሳብ እግሩ ጭሕሙ ድማ ክሳብ ጉልበቱ ክሳብ መንኩቡ ነበረ ማለት እዩ። ቅድሚኡ ከይዱ ምስ ዓረገ ንኸገልግልዎ እግዚአብሔር ክልተ መንእሰያት ምስጉናት ዝኾኑ ክርስቲያን ለኣኸሉ። ንሶም ከዓ ኣባ ኢያሱን ኣባ ዮሴፍን ይበሃሉ። ክልቲኦም ቅዱሳን ከዓ ንኣምላኾም ንእግዚአብሔርን ንኣቦም ንቅዱስ ሜልዮስን ብፍጹም ቅንዕና ኣገልገልዎ። ድሕሪ ጊዜ ግን ኣብቲ ኣከባቢ ዝነበሩ ንጣዖት ዘምልኹ ኣራዊት ከነጻውድ ኢና ኢሎም ብዝዘርግሕዎ መረብ ወይ ከዓ መጻወድያ ንቅዱስ ሜልዮስ ሓዝዎ። ክርስቲያን ምዃኑ ምስ ፈለጡ ከዓ ንፀሓይ ስገድ ኢሎም ቀጥቀጥዎ። ደቂ መዛሙርቱ ከዓ ተጋይዮም መጺኦም ምስ ኣቦኦም መከራ ተቐበሉ። ንክርስቶስ ኣይንክሕድ ስለ ዝበሉ ድማ ንኽልቲኦም ብሴፍ ክሳዶም ሃረምዎም እሞ ንቅዱስ ሜልዮስ ግን ን15 መዓልቲ ድሕሪ ምስቃዮም በዛ መዓልቲ ብኹናት ብተደጋጋሚ ወጊኦም ቀተልዎ። ጻድቕን ሰማዕትን ቅዱስ ሜልዮስ ብዙሕ ተኣምራት ገበረ። በረኸት ይሕደረና። እቶም ዝቐተልዎም ግን ናብ ሃገሮም ክምለሱ ከለዉ ኣድጊ በረኻ ክሃድኑ ዝወርወርዎ ኩናት ናይ እግዚአብሔር መልኣኽ ናብኦም መለሶ እሞ ልቦም ወግኦም እሞ ሞቱ። ኣሜን። እግዚአብሔር ኣምላኽና ካብ ናይ ቅዱስ ሜልዮስን ካብ ናይ ደቂ መዛሙርቱ በረኸትን ምስ ኩላትና የካፍለና ይዓድለና። ኣሜን። ሰማዕት ቅዱስ ብስጣውሮስ ሃገሩ መቕሱር ትበሃል ከተማ እያ። ኣቦኡ ጻድቅ ሰብ ክኸውን ከሎ ኣዲኡ ግን ሰይጣን ኣብ ልባ ሓዲሩ ናብ እስልምና እምነት ከም ተኣቱ ገበራ። ብስጣውሮስ ድማ ምስ ዓበየ ሰበይቲ ተመርዒዩ ቆልዑ ወለደ። እስላም ድማ ከም ኣዲኡ ምስ ደቁ ነስልሞ ኢሎም ተማኺሮም ኣብ ቅድሚ መኮንን ኣቕረብዎ። ቅዱስ ብስጣውሮስ ግን ድማ ኣብ ቅድሚ ኣህዛብ ክርስቲያን ምዃኑን ናይ ጎይታና ኣምላኽነትን ብድፍረት መስከረ። ንሶም ድማ ብዙሕ ውህበታት
ብምቕራብ እንዳሓባበሉ ናብ እስልምና እምነቶም ከኣቱ ለመንዎ። እዚ ቅዱስ ድማ እምቢ ስለ ዝበሎም ወሲዶም ከሳቂይዎ ጀመሩ። ደጊሞም ድማ ናብ ፍርዶም ኣቕሪቦም ብእሳት ተቓጺልካ ካብ ምሟትን ክርስትና ገዲፍካ ናባና ካብ ምምጻእን ኣየናይ ይሓሸካ በልዎ። ቅዱስ ብስጣሮስ ግን ኣብ ልዕሊ ሰብነተይ ዝፈቐድኩሞ ግበሩ እምበር ንናይ ክብሪ በዓል ቤት ዝኾነ ንጎይታይን ኣምላኸይን ኢየሱስ ክርስቶስ ኣይክሕዶን እየ በሎም። እቶም እስላም ድማ ብእሳት እንዳቃጸሉን ብሰይፊ ኣብ ዝተፈላለየ ቦታ እንዳቆራረጹን ብጣዕሚ ያሳቀይዎ። ኣብ መጨረሽታ ድማ ሚያዝያ 28 በዛሎማዓንቲ ንኽሳዱ ብሰይፊ ቆሪጾሞ ናይ ሰማዕትነቱ ፍጻሜ ኮነ እሞ ኣብ መንግስተ ሰማያት ድማ ናይ ክብሪ በዓል ቤት ናይ ክብሪ ኣክሊል ተጎናጸፈ። ናይ ሰማያት ናይ ቅዱስ ብስጣውሮስ ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና ኣሜን። ናይ ኩሎም በረኸት ናይ ቅዱስ ኣቦና ሜልዮስ ናይ ኣቦና ቅዱስ ብስጣውሮስ በረኸቶም ይሕደረና ኣሜን። ሚያዝያ ዕለት 28 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ሜልዮስ ዘደብረ ኮራሳን ጻድቕን ሰማዕትን፣ ኣባ ኢያሱን ኣባ ዮሴፍን ደቂ መዛሙርቱ፣ ቅዱስ ብስጣውሮስ ሰማዕት ተንበላት ዝቐተልዎ። ወርሓዊ በዓላት ድማ ኣምላኽናን መድሓይናን ኢየሱስ ክርስቶስ ኣማኑኤል፣ ቅዱሳን አብርሃም፣ ይስሐቅ ወያዕቆብ፣ ቅዱስ ቴዎድሮስ ሮማዊ፣ ቅዱሳን እንድራኒቆስ ወአትናስያ፣ ቅድስቲ አመተ ክርስቶስ፣ ቅዱሳን አባዲር ወኢራኢ፣ ቅድስቲ ሶስና። ነቲ ዝመጸካ መከራ ኣይተፍርሐዮ፣ እንሆ ምእንቲ ክትፍተኑ ዲያብሎስ ንገሊኻትኩም ናብ ቤት ማእሰርቲ ክድብርየኩም እዩ። 10 መዓልቲ እውን ጸበባ ክረኽበኩም እዩ። ንስኻ ግን ክሳዕ ሞቱ እሙን ኩን፣ ኣነ እውን ኣኽሊል ህይወት ክህበካ እየ። ራእይ ምዕራፍ 2 ፍቕዲ 10 ኣሜን። በረኸት ናይ ስንክሳር ናይ ቅዱሳን ኩሎም ይሕደረና ኣሜን። ስንክሳር ትሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ ኣሜን። ዝወደቐ ዝነጠበ ቃል ኮነ ዜማ ፊደል በኣፈ ቅዱሳን ትጓን መላእክት ይተኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን